تياتر مهلو وانا دايركتور عالم لخطكال جنزب كريستالينا جورجيفا غاليسا كابوتاي بريزيدنت روسيا فلاديمير بوتين كوينات دو نكبل يدلي مبالوم بريزيدنت ترامب غاليسا طعنا هبلنا نلومي على سوني ثلاثة يكاتيت كل تشحن عصر شوعتنا متمرت مشى ساعات عادنا باخم تدالو ما أد زينا إتبي تقرنيا حزنا لكم قريبنا لنا كما يتمسيو كبرات تملكتي مس زيناتات جيتات شوالو مساخم كسنحي سنة مكتال نكون لكم تمنيتنا عيو فلما حصرت زيناتات مبل سلاسان شمونتن يغريتا مختلف قباي بايتو كلت هزبي لومي بدو أب لعلي هسانات ندكان سيون زبصح زلو قدات نمقناس تحتاتنت من غاز كم زقبا قليسان بيرو قداي دكان سيون هسانات ننكلل أوروميا مس بايتو كلت هزبن أبالات دكان سيو چفي أوروميا بمخان أب هسانات ندكان سيون زبصح زلو قدات من كاب زخللو زعباتات تلازيبن مختلف قباي لومي بدو أب لعلي هسانات ندكان سيون زبصح زلو قدات موتن كابوان نابوان أبزت حساس بركي مبصحو حبيران سلاز خانات تساقم نخفتحن تحتاتنت نخعسلن زوصو حقتات باقباو تقباراو نكخونو تمتاتانين زمهرن فردي مهاب كم زقبا دمام تزاريبان مبل سلاسان شمونتن قباية مراحة حبرة أفريقان مبل 46 سروع قباية بيت مخري فسام سراحن بسلام نكزازم تمر حيلي صدتان دحنتنا كل مدلاو بمقبارنا بسراح مئتاو أفليتو اتي تمر حيلي كساب حزي أبا دي سابان ببرك هاقرن زكايدو سراحت صدتا عوتات كم زخونو جمجيمو مبل سلاسان شمونتن قباية مراحة حبرة أفريقان مبل 46 سروع قباية بيت مخري فسام سراحن بسلام نكزازم حدشي لوجستيك عقمي بمتكام لعول قطري زلو حيل صدتا بمغفار بتكنولوجيز تحقز سراحت صدتان دحنتن يكايد كم زلو قليسو بتخطاتالي كيدا بزلو بوليس فيدرال إثيوبيا قلقالوت هاقر ومرداتان دحننتن ريبابليكان غارد بوليس الديسابان كالوت أكالات صدتان توادد أوبريشن الديسابا فلصوم سلاماو بمخان نختغصل زخالة كم زخانة تحبيروم أبزو حزيوان سلام اتا كتما بزتا أمامن كونتات مغصالو بمقمقام اتي تمر حيلي زترخب سلامن بزتخيد أوبريشن زترخب وصيتن تاسات فوزبي لعل كم زنبرم بقلاصو تحبيروم مبل سلاسان شمونتن قباية مراحة حبرة أفريقيا ماخل دبلوماسي إثيوبيا بزبلت بزاقول لهم الكعون متنقاد زي تمال مدلاو كم سقبرا كابيت هاقراو كوميتين منستر ديتا قداتو ساين أمباسادر برتوكان أيانو قليسان اتي قباية بعوت نموغان سلاسان حمشن تكالات بمحاز تتعيش هاقراو كوميتي مزاد زمي قدم مدلواتو بزملكات بحبار مبريه هيبوم أمباسادر برتوكان أيانو أبتي وان كم زقلتهم نمبل سلاسان شمونتن قباية مراحة حبرة أفريقان مبل 46 أخيبا بيت مخرفة سامسرعن أخول مدلاو تغيروم نايزا عمت قباية مراحة ماخل دبلوماسي إثيوبيا بزبالة بزاقول لهم الكعود تخورت تقبرلو كم زخونا قليسان أبزو حالفوش دي شوارح دي سابا ماخل دبلوماسي مخانام كالرقاقص أزخئلو لعلى 4 أحقوراويان علم لخاويان مدرخات كم زتا أنا قدت تزاريبا أما بل سلاسان شمونتن قباية حبرت إثيوبيا كم أبالن متانا قدتنا هاجر اتي مدلاو قلز أكايدان كهلو مانوال كم زستنا دأتون منستر ديتا قداتو ساي أمباسادر برتوكان أيانو أبريهان كنتبا من محضر كتما أديس أباداني شابيبي هنسات ماخل كونفنشن انترناشنال أديس علم لخا درجو بزحلو مقدي زازم كمزلو قليسان تن كنتبا أم محبراو ميدين أبزم محلال فوق ملختيم سلوت لوت إثيوبيا كعقتو زخيل مدراوي حيلي لنيلن عمي كمزي وان زخر عوت عدوار لوم زبن دمام أبي إثيوبيا فلاماي عبين علم لخا درجو زحلو هنسات ماخل كونفنشن انترناشنال أديس أب مززام نركبيلن زي علم لخد رجوز حلو ماخل عبيتي أهجور لخن علم لخن مدرخات نمت نقاد بزخ المجدي
ኣብ ምዝዛም ከም ዝርከብ ምግምጋሙ ሓቢረን ኣብ ክልል ደቡብ ኢትዮጵያ ልምዓት ኮሪደር ኣብ 7 ምምሕዳራት ከተማታት ጀሚሩ ብፍላይ ማእኸልቲ ክልል ኣብ ዝኾና ከተማታትን ካልኦት ማእኸላት ዞባን ተጠናኺሩ ይስራሕ ኣሎ ብተሳትፎ ፌደራል ዞባ ምምሕዳር ከተማን ሕብረተሰብን ብዝተረኽበ ሃፍቲ ኣብ 8 ከተማታት ምምሕዳር ከተማ ይስራሕ ኣሎ ከተማታት ወላይታ ሶዶ ኣርባ ምንጭ ዲላ ሳውላ ጂንካ ካራትን ይርጋ ጨፌን ብልምዓት ኮሪደር 41 ኪሎ ሜትሮ መገዲ 26 ሄክታር ሓምለዋይ ቦታታትን ልምዓት ፓርክን 9 ቦታታት መጻወቲ ህፃናት 11 ኪሎ ሜትሮ መብራህቲ ወሰን መገድን ስራሕቲ መጸባበቂ ህንፃን 0.18 ሄክታር ቦታታት ኣደባባይ ስራሕቲ ልምዓት 3 ፋውንቴን ስራሕቲ ተሰሪሖም ተወሰኑ ናይ ቀዳማይ ዙር ዛዚሞም ካልኣይ ዙር ጀሚሮም ከተማ ኣርባ ምንጭ መገዲ እግረኛ 6 ሜትሮ ብሓደ ወገን ናይ ብሽክለታ መገዲ 3.2 ሜትሮ ሓምለዋይ ከባቢ 4 ሜትሮ ናይ መብራህቲ ስማርት ላይት ዘካተተ ስራሕቲ ተሰሪሑ ዓለም ለኸ ጉባኤ መስኖን ለውጢ ከባቢ ኣየርን ዘይብዳህ ልምዓትን ክሳብ 5 ክሳብ 6 ይቕሬታ ካብ 5 ክሳብ 7 ለካቲት 2017 ዓ.ም ኣብ ዝኽሪ ዓወት ዓድዋ ክካየድ እዩ ኣብቲ መርሃ ግብሪ ካብ ዝተፈላለዩ ሃገራት ዓለምን ትካላትን ተውጻጹ ልዕሊ 1,000 ተሳተፍቲ ከም ዝርከቡ ሚኒስትር መስኖን ቆላማ ከባቢታትን ኣፍሊጡ ኣብቲ ጉባኤ ኣብቲ ዓውዲ ዝረኣዩ ማሕለኻታትን ዘለዎ ዓውድታትን መሰረት ዝገበሩ ስራሕቲ ምርምር ከም ዝቐረቡ ተሓቢሩ ኢትዮጵያ ብምግቢ ርእሳ ንምኽኣል ለውጢ ከባቢ ኣየር ንምክልኻልን ፍርያታትን መፍረያይነትን ንምድንፋዕ ኣብ ስራሕቲ መስኖ ዝመገበቶም ውፅኢታት ብተመክሮ ከም ዝቐርቡን ልምዲ ከም ዝተወሰደሎምን ተገሊጹ Ethiopia is the mother of African independence. እኛ አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል። ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ህዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም። I am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ህዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል ኣብ ምክትታል ማዕዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ መሪፅኩም ስለተከታተሉና ነመስግነኩም ሕዝውን ምሳና ጽንሑ ብዝርዝር ናብ ዝሓረናዮም ዜናታት ክንሰግድና ትግበራ ምምሕያሽ ማክሮ ቁጠባ ኢትዮጵያ ጭቡጥ ውጽኢት ይዕትር ምህላው ዋና ዳይሬክተር ዓለም ለኸ ትካል ገንዘብ ክሪስታሊና ጆርጂየቫ ገሊጸን ምምሕያሽ ማክሮ ቁጠባ ርኡይ ንክኸውን መንግስቲ ነቲ ትግበራ ብዕቱ ይጥምቶ ምህላውን ተገሊጹሎ ኣቤል ሙልጌታ ንዘዋደዶ ጸብጻብ መርሃ ሰላም መረሳ ዋና ዳይሬክተር ዓለም ለኸ ትካል ገንዘብ ክሪስታሊና ጆርጂየቫ ኣብ ኢትዮጵያ ኣብ ዘሳለጦ ዑደት ዝተዓዘበኦ ምንቅቃሕ ቁጠባ ዝመርሖ ትካል ንኢትዮጵያ ዝገብሮ ደገፍ ውጽኢታዊ ምዃኑ ከም ዘመላኸተን ገሊጸን ምሁርቲ ስነ ቁጠባ ክሪስታሊና ጆርጂየቫ ኣብ ኢትዮጵያ ይትግበር ኣብ ዘሎ መምሕያሽ ቁጠባ ማክሮ ዝሃበኦ ሰናይ ሓሳብ ረዚን እዩ ናይ ዝሓለፈ ዓመት ሓፈሻዊ ዕቤት ምህርቲ ኢትዮጵያ IMF ካብ ዘቐመጦ ትልማዊ ሕንጻጽ ዝዓበየ ዕውትነት ዝተዓተሮ ምዃኑ ኣብርሄን እየን There is a lot for Ethiopia to be proud of.
ኢትዮጵያ ኣዕርዮም ብዙሓት ዝናኣዱ ስራሕትታት ዓሚማ እያ ናይ ዝሓለፈ ዓመት ሓፈሻዊ ዕብየት ትምህርታ ካብ ናይ ነት ህዝቢ ተዕርዩ ዝሰፍሐ እዩ ንሕና ተሊምና ዝፀንሐና ናይ 6.1 ሚእታዊ ዕብየት እንተነበረ እኳ ዝፀንሐና ሓቂ ግና 8.1 ሚእታዊ ኣበሪኻ እያ ናብ ምዝዛም ኣብፅሓቶም እዚ ዝኾነ ንዘፈር ውልቀ ዝተፈጠረ ጡጡሕ ኩነታት ብምህላው ብሕርሻ ብኢንዱስትሪን ካልኦት ዘፈራት መፍረያይነት ብምዕባይ ብዝተሳለጠ عود سراح زترخبه وزيت سلزليو زغباب واقعون أبخيدي من كاي يركب أزي بفلاي بنهر نابرة نزف التون إثيوبيان بتعمد أقاميو إلى إتحسب حزون أب إثيوبيا زلو من نقاح قطبان تكبرا من محياش ماكرو قطبان شبوت عبيد كم زمت زلون امنت يقلصها. I am confident that this country will grow. رجعنا خوينا كقلت أزدل النجار إثيوبيا قطوة عبيد كم تمزجبن عبيتان قربا بالتحجرات كونه بحفشة نتركب الحجر زنبرو جدا كم زلية عزيبة بدأت يزازمكو موزيم زخري كنات عوت عدو حوي زيهم نسخاتكم قرعة من أفريقيا هم دحري عودتي أعرير كزنيا زخون كله بتنقر قطوهم قرعة أفريقيا مخان كم زكالكم ونيو اتغالي والثاني موقع شتو دما نيثيوبيا لعل أطاوي زمزلا نقدو وزائي إنها تسفح في حموم زيهم زعوت سراح كابزي بزعبيه كوس خيولة تسفى جبر إنفستمنت ينسعر رجله كابز حزيز الرجله كعبي جبا منجستي أبعودو قطبا زنبرم من محياشات تررت وسانتات استرائيل مخانو زحبرو مينستر جنزب أيتا أحمد شيدي بفلاي وترنا بران متعرين أتو منجستنا معباين حاجز يجبر الله إلهم. Our commitment to this reform has been strong. نتكبر هذه ريفورم تنكرون زي ما متكلل لنا. لعلوت مرحنة منجست حويسو تكنيكال خالوت كالات منجستي حبراو تساتفتي بمقبار حبراو شتو كهلونا عمامات بايتا حيزم يوم منجستي بجنزب التحازا جنزبن تمتا أبا زجورو ممحياشات زجورو زلو ريفورم شرفو صعي أبا منجو سرعن تمعدا داون عداقا زلو فلالاي بلعل عغنزت سببا عقور شرفو صعي زمعبلا ميزان كفريت زمعراري من كاين هرواقا ندار رقاق عزلون ناي منجستي آتاو كعبي نداقبر زركبنيو اتم محياش قطبا أبخيدي من نبابرو زيقاتات بمحياش عدل سرح بمعباي تربحنت حزب معباي زقبر زعري علم لخت كال جنزب زقورو لقف عبرتعو كم زغطل زلوهم امنت مينستر جنزب أحمد شدي يقلتو. We firmly believe that our ongoing reform program أبا كيدي زركب ريفورم قطبانا نهزبي لعل زخونا عبيت زمز قبلنا يويلنا نأمن قلتو في عبيت قطبا نبوزحات مناسي عدل سرح نمفتار زخليو شتونا كسعنا عود سعرنا تكباراتنا نقابرتعنا نقصلي يزخون بمخانون زمعبلة إثيوبيا نمهناس إن قبرو صعري علم لخت كال جنزبن علم لخ محبرسبن عدلاي ناي جنزبن تكنيكن حجز مقبارو كقصليلنا نأمن. وانا دايركتور علم لخت كال جنزب كريستالينا جورجيفا هجراوي من محياش ماكرو قطبا زنبرو وتصيت نمرأي ملا إثيوبياويان بتعجز تقصبيو ملغتي أهل فن. قدمي عصر تخلت عمتات ناب غامبيلا بمئتاو أب علشا معدن توافرو كوبانيا إيتنو ماينينج مهرتا توركي بهراو بانك مقراب مجمارو تغليصو نصبصاب إيدو مامارة مولو برهان غرماي ኣብ ዘፈር ማዕድን ዘሳለጥ ምንቅስቃስ ኢንቨስትመንት ብብዙሓት ዝፍተና ይኮነና ኣብ ኢትዮጵያ ኣብቲ ዘፈር ዝተዋፈሩ ኩባንያታት ወፃኢ ዓዲ እውን ተፅቢት ዝገብሩ ውፅኢት እንተመዝገቡ ኣይረኣይን ምንቅስቃስ ሰብ ሃብቲ ውሽጢ ዓዲ እንተርኢና እውን ውፅኢታዊ ዝበሃል ኣይኮነን ዋና ስራሕ ፈጻሚ ኢትኖ ማይኒንግ ኣይተ ተስፋይ መደኔ እውን ኢንቨስትመንት ማዕድን ካብ ካልኦት ዘፈራት ዝተፈለየ መልክዕ ከም ዘለዎ ኣረዲኦም እዮም የማዕድን ሂደቱ ላይ ስናይ በሶስት ነው የምንከፍለው አንደኛው ፍለጋ ነው ወይ ደግሞ ኤክስፕሎሬሽን የምንለው ነው ሁለተኛ ዲቨሎፕመንት ወይ ግንባታ የምንለው ፌዝ ነው ሶስተኛው ደግሞ ፕሮዳክሽን ወይ ደግሞ ምርት የምንለው ጊዜ ነው ዝነበሩ ኸይድን ትንርኢ ኣብ ሰለስተይና ንመቕሎ አለሻን ህንጸትን ምህርትን ሓቂፉ ዝሓዘ እዩ አለሻ ወርቂ 10 ዓመት ይውድዩ እንትንብል ቅድሚኡ እውን ክዛዘም ይኽእል እዩ ህንጸት እንትንብል ከዓ ምስ ህንጸት ፋብሪካ ዝተሓሓዝ እዩ 5 ዓመታት ዝኾን ይውድዩ ቀጢሉ ዘሎ ድማ ምህርቲ እዩ نمهرتي إسراء زخون عمت يوصد يو بسبب تنورو يستطيع كوبانيا إثنو ماينينغون نزحلفو 10 عمتات أب كل الجامبيلا الناس سالت وزنحه على معدن كي تساقع تسانحيو دحري بزح دخام جنا إثنو ماينينغ أبز حزوان وزيد دخامو النار خبا ممزعو اتهم سرح متكيدي أرديهم يوم إثنو ماينينغ يزاري 12 عمت ويما 13 عمت ليون مسلمين لهون سيجمر أو إكسبلوريشن قدم 10 خلت عمتات عدنا قدم مجمارنا ناب ألشاينا أتينا 10 عمتات نزخون إن ألشناينا صنحنا
ፍቃድና ንክንውድእ ዝተወሰነ ወርሒ ምስ ተረፈና 6 ወርሒ ክውሰኸልና ብምግባር ስራሕና ክንቅጽል ኽኢልና ኢና። እቲ ኩባንያ ኣብ ክልል ጋምቤላ እናሳለጦ ዝነበረ ኣለሻ ማዕድን ብርክት ዝበሉ ፈተናታት ዝነበርዎ ምዃኑ ግን እቶም ስራሕ መካየዲ ገሊጾም እዮም። ቻሌንጅ ነበር፣ በጣም ከባድ ነበር። መቶ ለመናገር ብዙ ቦታ ላይ ተስፋ ቆርጠን ነበር። ብዙ ቦታ ላይ በቃ ቢቀርብ ብልስ ያለባቸው ሰዓቶች ላይ ነበር። ብጣዕሚ ፈታንን ከቢድን እዩ ነይሩ። ተስፋውን ቆሪጽና ነርና ይትረፈና ዝበልናሉ እዋን እውን ነይሩ። ካብ እዋን ናብ እዋን ግን ተስፋ ዝህበና ነገር ተፈጢሩ እዩ። ብዘይ ምቁራጽ ዝኽፈል መስዋዕቲ ብዘይ ውፅኢት ከም ዘይተርፍ ዘልዓሉ እቶም ስራሕ መካየዲ ኩባንያ ኢትኖ ማይኒንግ ድሕሪ ብዙሕ ዓለሻ ሰገሌ ዝተባለ ማዕድን ምርካቡ ኣረዲኦም እዮም። እዚ ኢትኖ ማይኒንግም የመጀመሪያው 10 ዓመት ፈጅቶበታል። በ10ኛ ዓመት ላይ ኢትኖ ማይኒንግ 10 ዓመታት ኣብ ኣለሻ እዩ ጸኒሑ። ድሕሪ 10 ዓመታት ግና ሰገሌ ዝተባሃለ ሃፍቲ ረኺቡ እዩ። ኢትኖ ማይኒንግ ናብ ስራሕ ካብ ዝኣቱ ናብዚ ልዕሊ 15 ኪሎ ግራም ወርቂ ንብሔራዊ ባንኪ ምርካብ እውን ተገሊጹ እዩ። ኢትዮጵያ ናጽነት ሓድነትን ሕብረትን ኣፍሪቃ ክረጋገጽ ብምግባር ኣፍሪካውያን ተረባሕቲ ክኾኑ ኣብ ታሪክ ዓለም ዘይተሓለለ ቃልሲ እናካየደት ዝመጸት ሃገር እያ። ሃገራት ኣፍሪቃ ካብ ባዕዳዊ መግዛእቲ ናጻ ክወፃ ብምግባር ዘፈር ቁጠባ ማሕበራውን ፖለቲካውን ኣፍሪካውያን ክመሓየሽ ብመዳይ ሕብረት ኣፍሪቃ ልዑል እጃም ኣበርኪታ እያ። ኣባይ ደመቀ ተወሳኺ ሒዙ ኣሎ። የአፍሪካ ማህበር ሰብሳቢ አብሳሪ የጥቁር ህዝብ ጽዋ መስራች ጠሪያ ኢትዮጵያ ንናጽነት ሓድነት ሕብረት ሉዓላውነት ሰላም ኣፍሪካ ኢሉውን ረብሓ ኣፍሪካውያን ንምርግጋጽ ዝፈጸመቶ ዕዙዝ ግደ ታሪክ ዝፈልጡ ሓቂሙ ኢትዮጵያ ካብ መፈለምታ 1950 ጀሚሩ ዝሓበረት ኣፍሪካ ንምጥያሽ ቁሉዕ ምንቅስቃስ ካብ ምጅማራት ሒዙ ሃገራት ኣፍሪካ ካብ ባዕዳዊ መግዛእቲ ሓራወፅን ነጻነትን ክእውጃ ዕላማ ዝገበረ ትካል ሕብረት ኣፍሪካ ኣብ ምምስራት ዓብይ ግደ መሪሕነት ነይርዋ በመዳይዚ ብ1955 ወርሒ ጉንበት 32 ሃገራት ኣፍሪካ ትካል ሕብረት ኣፍሪካ ኣብ አዲስ አበባ ብዕሊ ክምስረት ገይራ I am happy to be here in Addis Ababa. እዚ ኣብ ትሕቲ ባዕዳውያን መግዛእቲ ንዝነበራ ልዕሊ 10 ሃገራት ኣፍሪካ ነፃን ክወፃን ስርዓት ልዕልነት ጸዓዱ ንከብቅዕን ዝዓለመ ነይሩ። እኛ አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል። ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ህዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም። ደቡብ አፍሪካ ሐዊሱ ካልኦት ሃገራት አፍሪካ ናጽነተን በመዋጅ ሓርነተን ከረጋግጻ ኣብ ምግባር ዕውት ከይዲ ኣፈጺማ ድሕሪ 1990 ልኽቶት ትካል በመምሕያሽ ብ1993 ወርሑ ጉንበት ሕብረት አፍሪካ በመምስራት ብ1994 ኣብ ደቡብ አፍሪካ ዕላው ኮይኑ ሕብረት አፍሪካ ብሓዱሽ አፍሪካዊ ራእይ ተመስሪቱ ናብ ስራሕ ከኣቱ ኣብ ምግባር ግደ ኢትዮጵያ ልዑል ካብ ምዃኑን ላዕሊ ማእኸልቲ ሕብረት አዲስ አበባ ክኸውን ዕውት ቃልሲ ኣካይዳ Who trained Mandela? Emperor Haile Selassie. ንምዃኑ ማንዴላ መን የስልጢንዎም? ሃፀይ ሃይለ ስላሴ እዮም ኣሰልጢኖምዎም። ኣብ ቃልሲ ጸረ ባዕዳዊ መግዛእቲ ንምጋቤስ መን እዩ ሓጊዝዎም? መንግስቲ እዩ። ንጸገማት አፍሪካ አፍሪካዊ መፍትሒ ንምንዳይ ኢትዮጵያ ብመዳይ ሕብረት አፍሪካ ጻዕርታት ንኽግበሩ ጎስጓስ ብምክያድ ኣብ ዝተፈላለዩ ዓውድታት ለውጢ ክምዝገብ ዓብይ እጃም እናፈጸመት መጽያ ሰላምን ድሕንነትን ሃገራት አፍሪካ ንምርግጋዕን ንምውሓስን ኢትዮጵያ ኣብ ዝተፈላለዩ ሃገራት አፍሪካ ሰራዊታ ብምውፋር ሰላምን ድሕንነትን ዜጋታት አፍሪካ ኣብ ምዕቃብ መስዋዕትነት ከፊላ ውጽኢታዊ ስራሕ ሰሪሓ ሓደ ታሪክ ናይ ሰራዊት ውዕሎታት ኣብ አፍሪካ እዩ ሰላም በተተሓዘ ካብ 1960 ናይ ኮንጎ ናይ ሰላም ምኽባር ኣሎ ታሪክ ተመዝጊቡ ዝሓደረ ድሕሪውን በዓና ግዜ ድሕሪ ናይ ኢህአዴግ ናብ ስልጣን ምምፃእ ሩዋንዳ ተበልካ ብሩንዲ ተበልካ ሶማሌ ተበልካ ሱዳን ሱዳን ድማ ኣብ 3 ቀጠና እዩ ሱዳን ዳርፉር ሞንጎ ዘሎ
أبي زبحال دو سودان أو كم زيهم زولو تمزقوا تاريخات أفريقيا تقولوا لا تعيو ቁጠባው ዕቤት ሃገራት አፍሪካ በምርግጋጽ ድኽነት ሞትን ስደትን አፍሪካውያን ንከብቅዕ ሕብረት አፍሪካ ዝተፈላለዩ አንፈታት ንክሕንጽጽን ብዝሕንጸጹ መማረጽ ትልምታት ፖሊሲና ተመርሐት ሃገራውን ዘባውን ዕቤት ቁጠባ ኣብ ምርግጋጽ ኢትዮጵያ ዓውታት እናመዝገበት ጸኒሓ ኣብ ዘፈር ማሕበራዊ ልምዓት እውን እንተኾነ ኣብ ጥዕና ትምህርቲ ሓዊሱ ኣብ ዝተፈላለዩ ዘፈራት መሰረተ ልምዓት ውጽኢታዊ ስራሕ ብምፍጻም ንኻልኦት ሃገራት አፍሪካ ኣብነት ምዃን ዝኻለት ሃገር እያ ኩነታት أير أبي معبين زركبها هجرات أفريقيا زفترو كل انتناو تنتون مكلخال إثيوبيا نافريكا بموكال أبي مدرخ عالم تأتو بمبال ربح أفريقيا وان كرقاقات لعل سعري أبر كتايا أفريقيا أبي عبيتي أجنداتات عالم وكلنا رخيبا أبي وشت أو قدات تهاجر كنا أبي قدات عالم بدمسنا يمستاف مسل نختركبون إثيوبيا الناتق على ست زمست هاجريا دحريدة معلتات أبي زسالة مبل سلاسان شمونتن كوباي مرحتي هاجرات أفريقيا إثيوبيا ربح أفريقيا وأنا بزرقا قصوص تفلالو زعباتات تأمتها بمهاب حدوش ملع على المفتار سعرتات تقبريات تبايلو تثبيت قبر يا أفريقيا ما هبر سبسابي أبصاري يدقور هزب سوا مسراج طريق باري ببارنت واشا يا نتعنت قلبي ኢትዮጵያ ሰንደቅ ነች وادي زينانا እንዳቀጸለዩ ካብ ዜና ዕዳጋ ናብ ዝሓረነዮም ዜናታት ክንሰግር መገዲ ኣየር ኢትዮጵያ ብህንዲ ሓምሸቲ መብጽሒት መገደኛታት ናብ ዝኾነት ከተማ ሃይድራባድ ካብ አዲስ አበባ በረራ ከም ዝጅምር ኣፍሊጡ እቲ መገዲ ኣየር ካብ 9 ሰነ 2017 ዓ.ም ጀሚሩ ናብ ከተማ ሃይድራባድ ኣብ ሰሙን 3 መዓልቲ ዝግበር ሓድሽ በረራ ከም ዝጅምር ኣብ ማሕበራዊ ሚድያ ገጹ ገሊጹ ናይዚ በረራ ምጅማር እቲ መገዲ ኣየር ኣብ ህንዲ ዝህልዎ ኣድማስ በረራ ካብ ምስፍሑ ብተወሳኺ ኣብ መንጎ እስያን ኣፍሪቃን ዘሎ ኩሉ መዳይ ርክብ ክብ ዘብል ከም ዝኾነ ተሓቢሩ ከተማ አዲስ አበባ መበል 38 ዋዕላ ሕብረት አፍሪቃ ንምትእንጋድ እንዳተሸባሸበት ትርከብ استفلاليا هوتيلاتن أبيات بلعنون أجايش جبون درجو زحلون انجدوت نمهاب يدالوا مهلاون تجليتهم حد زيجاون أمباسادر هاجرو كخون كمز جبات حبير له دهاب ياسين تزواوير ده السات واللام Ethiopia is the mother of African independence. በበዓመቱ አብዋና ከተማ አዲስ አበባ አብዩ ረሒዛት ሸባሸብ ኢትዮጵያ ሎም ዘበነውን ከምት ልሙድ መበል 38 ጉባኤ ሕብረት አፍሪካን ምትእንጋድ ምድላዋታ እናሳለጠት ትርከብ ከተማ አዲስ አበባ ሎም ዘበን ብልምዓት ኮሪደር በመንገዲ ጸቢቃ ንመቀመጥ ሕብረት አፍሪካ በዝምጥን መንገዲ ወቂባ አጋይሻ ተጽበላ ናአኺባ ሕብረት አፍሪካ ካብ ዝተፈላልዩ ኸባብታት ንዝመጹ መራሕቲ ዲፕሎማስታት ጋዜጠኛታትን አጋይሽን ደረጃው ብዝሓለው መልክዕ ንምትእንጋድ ሆቴላትን ሬስቶራንታትን ምድላዋቶም ከም ዝዛዘሙ ይዛረቡ ሆቴላችን እንደምታውቁት 5 ስታር ሆቴል ነው ሆቴልና በዓል 5 ኮከብ እዩ በአጋይሽ ዝምረጽ ደረጃው ዝሓለው እዩ ብጸጥታውን ጽቡቕ ዝባልዩ ንሕብረት አፍሪካ ድማ ብዝተፈለየ ኹነት ንአጋይሽና ምዕሩይ ኹነታት ዝፈጥር እዩ በመጀመሪያ ካብ ጽሬት ጀሚሩ ዝተፈላልዩ አጋይሽና ዝወክሉ ምግብታት ናይ ሃገርና ምግብውን ነፋልጠሉ ስነ ስርዓት ቡንን ነፋልጠሉ ሙዚቃታትን ናሃቶምን ናይ ሃገርና ዘማእኸለ አሰናዲና ኢና አጋይሽና ደሲልዎም ተመችዎም ምስለ ሃገርናን ሆቴልናን ብጽቡቕ ተዘክሮ ሒዞም ንኽኸዱ ዝገብር መሰናዶታት ንገብር ኣለና ሰራሕተኛታትና ውን ብድሕንነት ብእንግዶት በአቀባብላ ሰልጢኖም እዮም ምስለ ሃገርና ንምፍላጥ ተሰናዲና ኢና ንጽበይ ዘለና ክብራንን ተመልከትና ሎሚ ኣብ ከባቢ ቦሌ ዝርከብ دار ملوك اليمن أبز بحال عبيز بله ريستورانت اللي عندركب أبزي نمبر 38 حبرة أفريقيا زمز أجايش زمز المقبتات تزجاجيو قاش أنا مقبل كم استدلوا يوم بعد جزاء نايز ريستورانت أيتا كريم زنجرام زلو سلزي زلو مدلوات تاي مسز بالدماء بحد اللي خدا رينا صعبون
ትንሽ ቃላት ብታስተምርኝ ትንሽ በምግብ ደረጃ በኳሊቲ ደረጃ ያው የታወቀ ነው ስማችን ላይ ብዙ ዓመት ተሰራንበት ነው በብርክ ቤት ብልዕና ፍልጥዩ ብዙሕ ዓመት ሰሪሕና ኢና ሕዚ ንጉባኤ ሕብረት አፍሪካ ደረጁ ዝሓለወ ምግብታት ዝተፈላለዩ ሃገራት ነሰናደ ኣለና አጋሽና ብፍላይ ካብ ምብራቅ አፍሪካ ንዝመፁ ዝፈትዎ ብልዕታት ነሰናደ ኣለና ክፈትዎ ድማ ተስፋ ንገብር ካብ ዝተፈላለዩ ሃገራት አፍሪካ ዝመፁ አጋይሽ ኣብ ኢትዮጵያ ጻንሒቶም ኣብ ዝሓለፍዎ ግዜ ንምስለ ሃገር ብዝምጥን አቀባብላ ካብ ሕድሕድ ኢትዮጵያዊ ትጽቢት ከም ዝግበርውን ይላበው ኢትዮጵያዊ ሆስፒታሊቲ የታወቀነን በጣም እንግዳ ተቀባዮች ነን ኢትዮጵያውያን በአቀባበላ ጋሻ ፍሉጣቲና ሁላና እዚ በበዓመቱ ዝሰናዳ ጉባኤ ሕብረት አፍሪካ ንሃገርና ዝውክልዩ ብምዃኑ ሕብረተሰብ ብስነ ስርዓት አጋሽ አተአናጊዱ ንኽስኒ ይሓትት በብሬስቶራንት ዕዳጋ እንትንቀሳቀሱውን ብትሕትና ብምትእንጋድ መልሶም ንኽመፁ ክንገብር ይግባእ والله በጣም ደስ የሚል ነገር ነውና ብጣዕሚ ደስ ዝብል ነገር እዩ አጋሽና ብግቡእ ክንቅበል ተሰናዲና ኣለና ኩሉ ሰብ ድማ ንሃገሩ አምባሳደር ኮይኑ ጽቡቕ ነገር ከቕርበሎም ኣለዎ ንሕና እውን ናይ ሃገርና ጽቡቕ ነገር ክነቕርብ ንደሊ ጉባኤ ሕብረት አፍሪካ ንምስታፍ ካብ ዝተፈላለዩ ሃገራት ዝመፁ አጋይሽ ጻንሒቶም ሰላማውን ምቹውን ክኸውን ድማ ሰናይ ትምኒቶም ገሊጾም እዮም እንግዶቻችን እንኳን ደህና መጣችሁ ወደ ኢትዮጵያ አጋይሽና እንኳን ናብ ኢትዮጵያ ብድሓን መጻኹም ናብ ሆቴልና እውን ብድሓን ምፁ ንሕና ንኣኹም ንምትእንጋድ ተሰናዲና ንጽበይ ጻንሒትኩም ሰናይ ከም ዝኸውኑን ተስፋ ይገብር والله በጥሩ አርገን ነው ማስተናገድ ያለብን አጋይሽና ብግቡእ ክንተአናግድ ይግባእ ጋሻ ንጉስ እዩ ክኽበር ድማ ኣለዎ ንሕና እውን ነዚ ተሰናዲና ኣለና ብሰላም ብፍቕሪ ክጸንሑ ምድላዋትና ዛዚምና ኣለና አጋሽና ካብ አፍሪካ እንትመፁ ጽቡቕ ምግቢ እንግዶ ተረኺቦም ክኸዱ ይምነ አጋይሽና በደሓን ምፁ አፍሪካ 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 ሀገራችን አፍሪካ ዛሬ የአፍሪካ ልጆች የአህጉራችንን ህልውና ነቅተን ሎሚ ንሕና አፍሪካውያን ህልውና አህጉርና አፍሪካ ብምሕላውን ብምጥንኻርን እንገብሮ ቃልሲ ብምስፍሕፋሕ ካብ ተሓታትነት ወለዶን ታሪክን ምድሓን እዋኑ ዝጠልቦ ዓብዪ ዛዕባ እዩ እንብሎ ንዙ እዩ who trained Mandela? Emperor Haile Selassie. ንምዃኑ ማንዴላ መን የስልጢንዎም ሃፀይ ሃይለ ስላሴ እዮም ኣሰልጢኖምዎም ኣበ ቃልሲ ጸረ ባዕዳዊ መግዛእቲ ንምጋቤስ መን እዩ ሓጊዝዎም መንግስቲ እዩ The African Renaissance cannot be realized without bringing about a paradigm shift. ህዳሴ አፍሪካ ብዘይሱር በቀስ ፖለቲካዊ ማሕበራውን ቁጥባውን ለውጢ ስርዓት መንግስቲ ክመጽእ ይልካ ኣይሕሰብን The way we see ourselves as Africans. ዓርስና ከም አፍሪካውያን እንሪኦሉ መንገዲ ሃገር በቀል ታሪክናን ዛንታናን ብምምሕያሽን ቀዳምነት እንህቦም ዛዕባታት ክኾን ይግባእ አመወዳታ ዜና ወጻኢ ኩናት ደው ንክብል ይደልየ ክብሉ ፕሬዚደንት ፑቲን ንአሜሪካ መዘንኦም ገሊጾም ፕሬዚደንት አሜሪካ ዶናልድ ትራምፕ ምስ ሩስያ መዘንኦም ቭላድሚር ፑቲን ኩናት ደው ምባል ኣብ ዝከኣለሎም ጉዳያት ብስልኪ ምዝታዮም ተገሊጹ ንኒውዮርክ ፖስት ብምጽራሕ አናዶሉ ኤጀንሲ ከም ጸብጸቦ ክልቲኦም መራሕቲ ኣብ ምንታይ ጉዳይ ከም ዝተሰማምዑ ብዕሊ ኳት ዘይተፈለጠ ንዓመታት ዝጸንሐ ኩናት ሩስያ ዩክሬን ኣድሂቦም ብስልኪ ምዝርራቦም ገሊጹ ድሕሪ እቲ ዘተ ፕሬዚደንት ትራምፕ ኣብቲ ዘተ ፑቲን እቲ ኩናት ደው ንክብል ከምኡውን ሞት መናእሰይ ሩስያን ዩክሬንን ደው ክብል ከም ዝደሊ ገሊጹለዩ ኢሎም ምምሕዳር ፕሬዚደንት ጆ ባይደን ኣብ ፖሊሲ ጉዳያት ወጻኢ ምብራቕ ኤውሮጳ ጎጉይ ርድኢት ነይርዎ ዝበሉ ትራምፕ ናቶም ምምሕዳር ግን 3 ዓመታት ክመልእ ዝቐረበ ኩናት ሩስያ ዩክሬን ደው ከብሎ ከም ዝኽእል ኣረጋጊጾም ኩናት ክልቲአን ሃገራት ናብ ጻውጢ ጂኦፖለቲካዊ መስተጋብሪ ዓለም ምስጥሑን ሕዚ እውን ወተሃደራት ሩስያን ዩክሬንን በብዕለቱ እናሞቱ ምዃኑ ብምግላጽ ኣሜሪካ ነቲ ኩናት ብቕልጡፍ ደው ንምባል ትሰርሕ ምህላዋ ኣመላኺቶም ምስቲ ጉዳይ ተተሓሒዙ ምክትል ፕሬዚደንት ኣሜሪካ ጄዲ ቫንስ ቀጻሊ ሰሙን ፕሬዚደንት ዩክሬን ቮሎዲሚር ዘለንስኪ ንምዝርራብ ቆፀራ መሓዞም ተሓቢሩ
ዶናልድ ትራምፕ ኣብ ቅድመ መረጻ ኣብ ዝገበርዎ ወፍሪ መረጹኒ ኣሜሪካ ንዩክሬን ትገብሮ ረድኤት ወተሃደራዊ ሓገዝ ደው ከም ተብልን ንክልቴን ሃገራት ናብ ስምምዕ ተኽሲ ደው ምባል ከም ተምጸንን ክሰርሕ ምባሎም ዝዝከር እዩ። ክብራት ተኸታተልቲ ዜናዊ መሰናዶታትና ቀድሚ ምዝዛምና ቀንድቀነጥብታትና ክነዘኻኽረኩም መበል 38 ጉባኤ መራሕቲ ሕብረት ኣፍሪቃን መበል 46 ስሩዕ ጉባኤ ቤት ምክሪ ፈጻሚ ስራሕን ብሰላም ንክዛዘም ምድለዋት ከም ዝተወገነ ተገሊጹ። ትግበራ ምምሕያሽ ማክሮ ቁጠባ ኢትዮጵያ ጭቡጥ ውፅኢት የዕትር ምህላው ዋና ዳይሬክተር ዓለም ለኸ ትካል ገንዘብ ክሪስታሊና ጆርጂየቫ ገሊጻ። ፕሬዚደንት ሩሲያ ቭላዲሚር ፑቲን ኩናት ደው ንከብል ይደሊ ምባሎም ፕሬዚደንት ትራምፕ ገሊጻ። ክቡራት ተኸታተልቲ ዜናዊ መሰናዶታትና ዞም ክትከታተሎም ጽናሕኩም መስሉ ነይሮም ስለምክታልኩም ነመስግን ጌታቸው ኣሎ ምስ መላእ ሰሙና ስቱዲዮ ሓቢረኩም ነይረ በብዘለኹም ሰላም ክትኾኑ ትምኒትና